سلام سلام كرة تختاتلتي كمينهم دحناديكم كميقنيهم كميطعنا كميقنيو او دعمت بعلات كمين يرو دحناديو مچيكم دو دنقي እና ሕጂ መጽልኩም ዘለኹ ብሕፅር ዝበለት መደው ኮይና ናይዛ ኣድጊ እዚኣ ትሪእዋ ኣለኹም እዚኣ ናይዚኣ ታሪክ ህይወት ነግረኩም ሕፅር ዝበለ ታሪክ ህይወት እያ እሞ ሓፃር መራርን ዝኾነ ታሪክ ህይወት ኣድጊ ታሪክ ትሰርሕ ከም ምዃና ከይትርስዑ ታሪክ ህይወት ናይዛ ኣድጊ ክነግረኩም ጽኒልኩም ብትሕትና ኣዳምጡኒ ታሪክ ህይወት ናይዛ ኣድጊ ሱማ ዛ ኣድጊ ተጨላ ትበሃል ተጨላ ዝረኸቦ ተጸገም ወይ ድማ ሽግር ኣብ ውሃ ጠለፋ ዝተባሃለ ቦታ ውዒላ ተጨላ ናይ ኣባኣ ኮይኑዋ እንዳስራ ወይ ድማ እንዳሃላ ኸደት ኣብ መንጎኡ ዝረኸቦ ተጸገም ናብ ዝኸደቶ ቦታ መኻኒ ይበሃል ነበረ ክትሃልል ወይ ድማ ክትሰርር መሬት ጸልመተ ኣነ ድማ ተጨኒቐ ቡቲ ኢለ ክደሊ ምንቅስቃስ ጀመርኩ ኣብ መንጎ መሬት ናይ እውን ጸልሚቱ መሽኒ ካብቲ ዝነበርኩዎ ቦታ ናብ ሰፊሕ ጎልጎል ሜዳ እዩ ማይ ውሪ ይበሃል ናብ ማይ ውሪ ዝተባሃለ ቦታ ይወርድ ኣብ መንጎ ዕይላ ጭጭ ይብላ ዋ ከልዓ ንግድየን ኢለ ፈጣሪ ሓልዋ እምበርታ ክገብራ ኢለ ገዛይ ከይደ ገዛይ ምስ ደየኩ ልክዕ ገዛይ ምስ ኣትኹ ተኸታቲሉ ዝዝብኢ ነዛ ኣድጊ ረቃቂታ ኣይሕዛ ወያ ኣድጊ ድማ እምቢ ኣይሰዓርን እምቢ ኣይብላዕን ኢላ ርግሒት ፍንጩ ሂባ ሓዲጋቶ ዝዝብኢ ድማ ኣይለቅቕን ዋ ሒዘማ ኣይሰድድን ኢሉ ካብ ረቃቂታ ናብ ምሕኹሊታ ዘይሩ 2 ኪሎ ዝኣክል ስጋ መንጪቱላ ተጨላ ድማ ህዝውን ኢደይ ኣይህብን ኣይሰዓርን በፍጽም ኢላ ጠንኪራ ኣብ ምቅላስ ትርከብ ዘሐጉስ ዜና ደቂ ተኸባቢ ድማ ከናግፍዋ ጀመሩ ቦሎ ኢሎ ምስ ተዛረቡ ንሕና ድማ ሰማዕናዮም ኣብ ገዛና ኮይና ሰሚዕና ኣነ ድማ ቦሎ ዝብል ድምፂ ምስ ሰማዕኹ ምስ 5 ርእሰይ ሓያል ፍጥነት ዘለዎ ጉያ ጀመርና ናብ ማይ ውሪ ዝበሃል ጎልጎል ቀደምናዮ ዕድመን ጥዕናን ይሓቦም ንኣድግና ዘናገፉ ካብቲ ዝሓዞ ቦታ ኣናጊፎም እናተማላጠጡ ዝዝብኢ እናተማላጠጠ ደድሕሪኣ ዝኣድጊ ቀቅድሚኡ እናሃደመት ኣይሰድድን ኢሉ ተጨላ ድማ ኣይብልዓን ኢላ ቀቅድሚኡ ብሓያል ድንጋፀን ፍርሕን ዝተመልኦ ድምፂ እናሃለለት ደማ እናፍሰሰት ህድማኣ ቀጸለት ንሕና ድማ ቀዲምናያ ከም ቅጽበት ዝዝብኢ ድማ ደድሕሪኣ ይብል ጎተት ኣብ መንጎኡ ምስ ኣናገፍናያ ሓያል ምንቅጥቃጥ ነፍሲ ጀመረት እንኳዕ ዝሄረው ጸኪ ንዕና ይበል ገዛኺ ኢልናያ ምኹካው ጀመርናያ ዝዝብኢ ድማ ተይተደረርኩዋ ኣይሓድርን ኢሉ ምትልላኽ ጀመረ ንሕና ድማ ፍርቅና ነታ ኣድጊ ፍርቆም ነቲ ዝብኢ ምልጣጥ ጀመሩ ካብኡ ድማ ገዛና ኣተና እታ ኣድጊ ድማ ስገም ዝተባሃለ ምግቢ ተተኺሉላ ነበረ ካብኡ ድማ ጉይላ ዝተባሃለ ሓመድ ኣፍሊሒኻ መድሓኒት እዩ ኢሎምና ንሱ እናተገበረላ ጸንሐ ንኸይትሕስኽ ተባሂሉ ጉልዒ ዝተባሃለ መድሓኒት እናተገበረላ ትርከብ ካብኡ ድማ ደም ዋሕዲ ኣጋጢምዋ እዩዋ ደም ዝልግስ ተሳኢኑ ምንም ክግበረ ይከኣልን ተባሂሉ 5 መርፍእ ተኣዚዝዋ መድሓኒታ እናቐጸለ ይርከብ ምሕዋይ ከዓ ጀመረት ኣቱም ዓዲ ኣድገይ ይግበርካ ዝኾነ ይኹንማ ኣድገይ ይግበርካ ፈጣርስ ባሪኹ ይፈጢሩናታ ሰባት ገይሩና ኣድጊ ኣይግበርካ رأيومو مسحاويت لك مسحاويت ጽዕነት ተጀመረት ምጽዓን ጀሚርና
هذا هنقبر كن حرلا دينا دا خمسنا إنا نبي أرجن تسبح الترجمة يقول هذه كم تتريوا دفعي تسعنا الله وأتم عادي زحزنا ينبرت أتنعينا نحاز أتنعيكم حازو أتم عادي كم زي لا تخيد مني لوا كم زي لا تطوي لا تخد مني لوا فتاري حيالي كري زبلا نفس ماني كم زبلتي لما تقرية طفق زبلا نفس جيم بزي ربح وانت متيا رأيوامو كاب زبئي لقيقنا كاب زبئي حوينا يا خمزي لنا مسعن وقي عني أتريوا لهم من حاسيول لي ربي ناي فتاري أنت خاص قرمك مشعكو أنت خاميز غيرو العوام مسلكو كل التخيل دي تازلكو رنا بسلس تخيل روح تخيل خني بتنايلو من الشيء يتقلم دا ليكوان دا سقاس رنا شدشتي حمشتي اكو يخي حمشتي خيل شدشتي خيل اكو يخي تهيز غير من عقينا شطلنا دلو حرمي قويتاي كندو اخوان أتا شعو زمحول زع بز زبيلو وا أنت فرنا سايلن فرنا سايلن أنت بلعوا أيو فرنا مساس بؤنتي لكم بؤنت تطارطيرنا يلن زي يخنن كلا نقدفا يبلع يالنا ما وأنت عطاي فلت مدحانيت قاويركا وانت حشت تتصعنت نالو نقلدنا الله شعكو أيو وأنت هونا حوينا خنطقمل لا يقول خارج اليوم حقكم أيو أنا خوازنيا ما في أنا خوازنيا ريحكم واي أرجع مت حوي بلا ترين لهم يسعنا لخو دخ عيزي دخ عيوص لخو تاريخ هيوتنا إذا أرجع يمثل صني لكم زدامتكمني بطعمي إذا مسجناي وسنة ولن سبسكرايب زي جوركم سبسكرايب إننا جوركم حجزنا